أملاخي هياوي خا أمنيت مالي لومون بحايلي قبرتاتك أنا هياوي زبالكا أملاخي هياوي خا أمنيت مالي لومون بحايلي قبرتاتك أسر حمله من يوك ما خا قبار تأمر مني مسلك أسر حمله من يوك ما خا قبار تأمر مني مسلك هاليلويا أملاخنا عبيو እግዚአብሔር أملاخنا عبيو هاليلويا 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 نعبيك هالونا قويتا لعلنا بلك هالونا قويتا هاليلويا بحق إينا تحقسكم نزا أملاخ الزعبيو هاليلويا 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 اسكعبيو እግዚአብሔር ይባረክ thank you lord عبيك أملاخنا نعبيك هالونا زي تمرماري أملاخنا نعبيك هالونا زمسلك زي بلك أملاخنا نعبيك هالونا እግዚአብሔር بحق هياويخا لومون هياويخا عب كله هياوي تخونك عم نجراتنا هياو تخونك هياو تخونك زي تلواتي أملاخ أبيخا أملاخي أبيخا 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 أملاخي أبيخا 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 قليس زي ودأك أملاخي زاري زي قلتك أملاخي زمير زي تقبك أملاخي أبيخا أبيخا እግዚአብሔር أبيخا እግዚአብሔር هاليلويا تبارك أملاخنا هاليلويا لقلب እግዚአብሔር يبارك هاليلويا سمكا يجنن سمكا يبارك حواتي هاليلويا بحقي بزنكوزي كمزي بلوم نيره جناخي أتم بقويتا فقرات حواتنا هاليلويا أملاخسي كابتنتي بناي منفس قدسنان بأمنة حقن نمتحن سلز حرينا يلوكزي أبهير يبارك نحنا أبز عباكم سينا أملاخ كل ساعة كنا مسجنو قبونا يلوكزي أبهير يبارك حواتي نأملاخنا كل ساعة كنا مسجنو قبونا آمين كل ساعة كنا مسجنو نمنتاي سي لحوات زي أبهير يبارك بناي منفس قدسنا بأمنة حقن سي نمتحن سلز حرينا آمين زي أبير يبارك نمتحن سلز حرينا سلز تحرخا سلز تحرخي نقويتاس كخبرها بوحواتي أمسكنوك زي أبير يبارك هاليلويا هاليلويا قويتانا مسكنك هالنا بحقينا مسكنك زي أبير أملاخنا كبرنا بكالونا زي أبير أب هاليلويا سلز حريت زي يمسكنك هالله بالوسكي سلز حريت زي يباركك هالله أملاخي هاليلويا بناي منفس قدسنا
بأمنتن حقن نمدحن سلازحرخنا قويتانا مسكنا كالونا كبرنا بكالونا حواتي بحق نجزي أبير كل ساعة كنا مسكنوسي قبونا يجزي أبير يبارك بحق إسكتسين أخنا مسكنو ينجزي أبير يبارك حواتي أمسكنو تسأليو خم تطعمكم كينكم نجزي أبير يبارك قويتاتا مسكن بلوبك هاللويا نمسكنك أمسكنو سلهي واتكم أمسكنو سلمدحنكم أمسكنو هاللويا سلزرخبكم موت صدقي أمسكنو نقويتا أجزي أبير يبارك حواتي منم زي بالك أقلا سويعو مدحن هيبوسي أجزي أبير تصدقك أملاخك هاللويا Thank you Lord سلزي زهاب كانت صدق أنا مسكنك هالونا بخومو دحينا ينا قويت هاللويا بتستخف لنا واقع دحينا بتستخف لنا واقع هاللويا دحينا ينا أمو قويتا سلزي متحانزي نابارخنا سلزي متحانزي نامسقنا قويتا هاللويا كبرن بكالونا مسحواتي كويني بارخ كاللخو مسحواتي كويني عبيه كاللخو كسي أبير أملاخي مسحواتي كويني العلب لك كاللخو كسي أبير هاللويا زيابير أبو تبارك تايلو حواتي أبو براويان سلسة سنتايلو كسي أبير يبارك سلزخاء أتم كاف سماوي تسوعي قد زلكم قدسان إلو كسي أبير قدسان حواتي إلو كم تموسي دما أب كل بيتو أمون زنبري نبتي نتي زشمو أمون زخوني يسوس إلو هاللويا نايم إمانا حواريان ليك أكهانن أقلبو إلو كسي أبير يبارك هاللويا ناب قويتا مقلاب يخون لنا حواتي ناب أطرح مقلاب يخون لنا ناب قويتا ناب قالون مقلاب يخون لنا حواتي لو مبزي كسي أبير أبو هاللويا بكانت أتات سوع كان أملاخنا أتم كاب سماوي تسوعي قد زلكم قدساني لكسي أبير يبارك كاب سماوي تسوعي سي قد زلكم قدسان كسي أبير يبارك حواتي كم تموسي دما أب كل بيتو انتاي زنبري لو أمون زنبري لو مقويتا أمون قبرن نبل وسك حواتي أمون قبرن نبل أوسي أبير يبارك أمون قبرني زي أبير أبو بحكي أمون قبرني نابخا مقلاب كخونلنا هاللويا نابتليك أكهن مقلاب كخونلنا زي أبير يبارك نابخا زي أبير أبو لومي حواتي بحكي كم نجارات وزيو زم حبر زين نسألي لنا زي أبير بارك أبيتهم نزلوا نسأل لنا إسك حبيرنا نسألك زي أبير ناب قويتها مقلاب تراح كخون زي أبير يبارك ناب تلعون مقلاب تراح كخون لومي زي أبير أبو هاللويا هاللويا قويتا كم قال كخون لنا زي أبير هاللويا بحكي ناب السماء وتصوعي كان الله زي أبير أبتقرم رستي اتغانا الله زي أبير أبو جناخي هاللويا لو ميت إلا الله زي أبير أبو ننفس وكف مأمن كان السخاخ ترد نابخات راح مقلاب كخونلنا نايل علي متأمات كخونلنا نابلع علت راح متأمات كخونلنا كبور حساب محساب كخونلنا اكسيابير أمرو نفس وكف سب نسخاخ تقوات أثر نسخاخ تفوس نسخاخ تبارخ اكسيابير بنايل علي حساب كتبارخ لو ميت إلا الله مسحواتي كوينه هاللويا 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 ويتاهم يخون لنا كم يخون لنا نايل على حساب يخون لنا هاللويا نبخا مقلاب يخون لنا هاللويا نايم إماننا حواريان ليك أكهن أقلبوا الحواتي هاللويا نابليك أكهن مقلاب يخون لنا بسمي يسوس نابليك أكهن مقلاب يخون اللي بلوس كان موت دعتا نبخا مقلاب يخون اللي نايل على حساب يخون اللي ناب تخلو زخل مقلاب يخون اللي هاللويا ليك أكهن لنا حواتي أبيمان أبو خينو سلينا زمالت هاللويا نابو مقلاب يخون لنا بيسوس كريستوس نابو مقلاب يخون لنا ناب تخلو زخل مقلاب يخون لنا تبارك قويتا تبارك قويتا تمسكن حواتي زقال زخنا ببيمو بو مزمور كان حلفينا حواتي اتي نزي حلفن زي ركسن زي تأملون هاللويا أب سمايات أرني بلكم زلو رستي بنا يسوس كريستوس تنسعي كموتات بزحي محرتن نياو تسفى بحدش ولدنا أملاخ أبو قويتانا يسوس كريستوس يبارك له نزو قويتا زسكا يمسايكو ينكم بارخو وكزي أبير يبارك هاللويا بحكي
نزي حلفن زي ركسن زي صملون هللويا اب سمايات تارني بولنا زلو نجر النار انا نزغويتا خبرسكي حنسا اللتان دموق طاقيتن እግዚአብሔር ይባረክ هللويا كبرن السمو يكون thank you lord نباركك كالونا نمسكنك كالونا تبارك هللويا هللويا thank you lord ነፍሱን ለወዳጅ የሚሰዋ ይገኝ ሆኖ በመከራ ኢየሱስ ያንተ ግን ሚለየው ለጠላት መሞት ነው ነፍሱን ለወዳጅ የሚሰዋ ይገኝ ሆኖ በመከራ ኢየሱስ ያንተ ግን ሚገርመው ለጠላት መሞት ነው የሞት ፍሬ የድካም በጣር የወለድከኝ ልጅ በመከራ አልፈ ያገኘኸኝ የእንባ ልጅ ነህ የሞት ፍሬ የድካም በጣር የወለድከኝ ልጅ በመከራ አልፈ ያገኘኸኝ የእንባ ልጅ ነህ ሃሌሉያ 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 አምላክና ይሁን እግዚአብሔር ይባረክ አሜን ክብርን እሱ በይኑ ይውሰድ ሃሌሉያ አሜን ሓደ ክፍሊ ካብ መጽሐፍ ቅዱስ ከንብቤሞ ብኡ ጌርና ናብ መዝሙር ጌርና ድማ ክነምሉ ኮይና አምላክና ኢየሱስ ክርስቶስ ጎይታይ ኣብ ቆሎሴ 3 ካብ 12 ጀሚሩ ከም ዝብል ቃል ኣሎ እምበኣርሲ ከም ሕሩያት አምላክ ቅዱሳንን ፍቁራትን ኮይንኩም ምሕረት ልቢ ለውሃት ትሕትና ዓቅሊ ትዕግስቲ ልበሱ ንሓድሕድኩም እናተጻዋወርኩም እቲ ሓደ ኣብቲ ሓደ ክሲ እንተለዎ ይቕረ ተባሃሉ ከምቲ ክርስቶስ ይቕረ ዝበለኩም ንስኻትኩምን ከምኡ ይቕረ በሉ ኣብ ልዕሊ ዝኹሉውን ፍቕሪ ማእሰር ፍጻሜያሞ ልበስዋ ኣብ ልዕሊ ዝኹሉውን ፍቕሪ ማእሰር ፍጻሜያሞ ልበስዋ ፍቕሪ ማእሰር ፍጻሜያሞ ልበስዋ ሃሌሉያ ሕዋተይ ኣብ ልበይ ዝመልአ ነገር እንተሎ ፍቕሪ ማእሰር ፍጻሜያሞ ልበስዋ ፍቕሪ ብዝሓጥያት ትኸድንያ እሞ ቅድሚ ኩሉ ኣብ ንሕድሕድኩም ሃልሃል ትብል ፍቕሪ ተሃልኹም ፍቕሪ ብዝሒ ሓጥያት ትኸድንያ እሞ ኣብ ንሕድሕድኩም ሃልሃል ትብል ፍቕሪ ተሃልኹም ፍቕሪ بقوانقواتات سبن ملاأختن انتزارب فقري كاب زيه تهلواني كم زده أسرازي ويس چل كم زبل تنات المخونكو تنبيت انتزهلواني كل مسترات كل فلتاتون
انت زفلد أخران كسع زقز كا كل أمنة انت زهلوني فقري كاب زيت هلونس كنتو مخونكو نيره فقري كاب زيت هلونس كنتو مخونكو نيره نخلكم بفقري كريستوس أفكركم يا حواتي هاللويا أبزوم زلكم كلكم قدسان فقري أبن حدكم حال تبل فقري تهالكم فقري معسر في تسامي أمو نفقري لبسوا هاللويا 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 تاسبن ملاقت كزارب تزخل تزهل وني عالبل أغرانات كقزخل فغرق كاب زيهل وني من تاي تقمني كم زده عسراز مخوانيو بزي فقرس كله خطويو بقوانقوا تاسبن ملاقت كزارب تزخل تزهل وني أغرانات كقعزقل فغرق كازيه الوني إن من تاي تقمني كم زده عسراز مخوانيو بزي فقرس كله خطوئيو بقوانقواتا سبن ملاقت كزارب تزغل تزهل وني عمي إمنت أغرانات كقعزقل فغرق كازيه الوني إن من تاي تقمني كم زده عسراز مخوانيو بزي فقرس كله خطويو بقوانقواتات سبن ملاقت كزارب تزغل تزهل وني عمي إمنت أخرانات كقعزخل فغرق كازيه الوني إن من تاي تقمني كم زده عسراز مخوانيو بزي فقرس كله خطويو تاتزاز نخلو زتمرت زلالماويتيا بالكزي زيت الرت كله حالافيو فقر قل زي حالافي كابمنت كاب تسفى عزيا زعابت تاتزاز نخلو زتمرت زلالماويتيا بالكزي زيت الرت كله حالافيو فقر قل زي حالافي كابمنت كاب تسفى عزيا زعابت تاتزاز نخلو زتمرت زلالماويتيا بالكزي زيت الرت كله حالافيو فقر قل زي حالافي كابمنت كاب تسفى عزيا زعابت مدبت تاتزاز نخلو زتمرت زلالماويتيا بالكزي زيت الرت
ኢየሱስ ዝመሃረና ፍቕርያ ትርጉም ክርስትና ኣቦና ዝመሃረና ንፋቕር ኣሕዋተይ ንፋቕር ኣሕዋተይ ፍቕርያ ትርጉም ክርስትና ጎይታ ኢየሱስ ዝመሃረና ፍቕርያ ትርጉም ክርስትና ኣቦና ዝመሃረና ንፋቕር ኣሕዋተይ ንፋቕር ኣሕዋተይ ፍቕርያ ትርጉም ክርስትና ጎይታ ኢየሱስ ዝመሃረና ፍቕርያ ትርጉም ክርስትና ኣቦና ዝመሃረና ንፋቕር ኣሕዋተይ ንፋቕር ኣሕዋተይ ፍቕርያ ትርጉም ክርስትና ጎይታ ኢየሱስ ዝመሃረና ፍቕርያ ትርጉም ክርስትና ኣቦና ዝመሃረና ኣምላኸይ ከይተጸባትብካ ከም ዘፍቀርካኒ ንባርያኻ ኣነ ድማ ንዝበደሉኒ ዘሓድግ ልብሃበኒ ወኣምላኸይ ከይተጸባትብካ ከም ዘፍቀርካኒ ንባርያኻ ኣነ ድማ ንዝበደሉኒ ዘሓድግ ልብሃበኒ ወኣምላኸይ ከይተጸባትብካ ከም ዘፍቀርካኒ ንባርያኻ ኣነ ድማ ንዝበደሉኒ ዝሓድግ ልብሃበኒ በደል ሓወይ ንሕረት ተዘይግረ ናትካ ምዃነይ ብምንታይ ክልለ ከይንቀፍ ስምካ በካይዳይ ይቕረ ምባል ኣላምዶ ልበይ በደል ሓወይ ንሕረት ተዘይግረ ናትካ ምዃነይ ብምንታይ ክልለ ከይንቀፍ ስምካ በካይዳይ ይቕረ ምባል ኣላምዶ ልበይ በደል ሓወይ ንሕረት ተዘይግረ ናትካ ምዃነይ ብምንታይ ክልለ ከይንቀፍ ስምካ በካይዳይ ይቕረ ምባል ኣላምዶ ልበይ ወኣምላኸይ ከይተጸባትብካ ከም ዘፍቀርካኒ ንባርያኻ ኣነ ድማ ንዝበደሉኒ ዝሓድግ ልብሃበኒ በደል ሓወይ ንሕረት ተዘይግረ ናትካ ምዃነይ ብምንታይ ክልለ ከይንቀፍ ስምካ በካይዳይ ይቕረ ምባል ኣላምዶ ልበይ ወኣምላኸይ ከይተጸባትብካ ከም ዘፍቀርካኒ ንባርያኻ ኣነ ድማ ንዝበደሉኒ ዝሓድግ ልብሃበኒ በደል ሓወይ ምሕረት ተዘይግረ ናትካ ምዃነይ ብምንታይ ክልለ ከይንቀፍ ስምካ በካይዳይ ይቕረ ምባል ኣላምዶ ልበይ ፍቕሪ እግዚኣብሔር ፍቕሪ ኣብ ኩሉ ነገር ፍቕሪ እግዚኣብሔር ፍቕሪ ኣብ ኩሉ ነገር ካብ እምነት ካብ ተስፋ ኣዝያ ዝዓበየት መደምደምታ ትእዛዝ ንኹሉ ዝጠመረት ዘላለማዊት እያ ብግዜ ዘይትድረብ ኩሉ ሓላፊ እዩ ፍቕሪ ግን ዘይሓላፊ ካብ እምነት ካብ ተስፋ ኣዝያ ዝዓበየት መደምደምታ ትእዛዝ ንኹሉ ዝጠመረት ዘላለማዊት እያ ብግዜ ዘይትድረብ ኩሉ ሓላፊ እዩ ፍቕሪ ግን ዘይሓላፊ ካብ እምነት ካብ ተስፋ ኣዝያ ዝዓበየት መደምደምታ ትእዛዝ ንኹሉ ዝጠመረት ዘላለማዊት እያ ብግዜ ዘይትድረብ ኩሉ ሓላፊ እዩ ፍቕሪ ግን ዘይሓላፊ ንፋቕር ኣሕዋተይ ንፋቕር ኣሕዋተይ ፍቕርያ ትርጉም ክርስትና ጎይታ ኢየሱስ ዝመሃረና ፍቕርያ ትርጉም
أبونا زمهارنا نفاقر حواتي نفاقر حواتي فغريا ترقم كريستنا ويتا يسوس زمهارنا فغريا ترقم كريستنا أبونا زمهارنا هاليلويا سي ጉያ ናበዩ እዚ ኩሉ ጉያ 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 ናበዩ እዚ ኩሉ ጉያ ጉያ መለለይት ዓርማና ፍቕሪ ኮያ ዝገበረት ልብስና ፍቕሪ ኮያ ንፍቕሪ ሓዲግናያ ናበዩ ጉያ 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 ናበዩ እዚ ኩሉ ጉያ ናበዩ እዚ ኩሉ ጉያ ጉያ መለለይት ዓርማና ፍቕሪ ኮያ ዝኸበረት ልብስና ፍቕሪ ኮያ ንፍቕሪ ሓዲግናያ ናበዩ ጉያ ጉያ ካብ ፍቕሪ ምጉዳን ማለት ካብ ኩሉ ምጉዳን እዩ ፍቕሪ ዘይብሉ ጉያስ ናይ ከንቱ ከንቱ እዩ ካብ ፍቕሪ ምጉዳን ማለት ካብ ኩሉ ምጉዳን እዩ ፍቕሪ ዘይብሉ ጉያስ ናይ ከንቱ ከንቱ እዩ ካብ ፍቕሪ ምጉዳን ማለት ካብ ኩሉ ምጉዳን እዩ ፍቕሪ ዘይብሉ ጉያስ ናይ ከንቱ ከንቱ እዩ ካብ ፍቕሪ ምጉዳን ማለት ካብ ኩሉ ምጉዳን እዩ ፍቕሪ ዘይብሉ ጉያስ ናይ ከንቱ ከንቱ እዩ ጉያ ጉያ ናብዩ እዚ ኩሉ ጉያ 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 ናብዩ እዚ ኩሉ ጉያ ጉያ መለለይት ዓርማና ፍቕሪ ኮያ ዝኸበረት ልብስና ፍቕሪ ኮያ ንፍቕሪ ሓዲግናያ ናበዩ ጉያ ጉያ ካብ ፍቕሪ ምጉዳን ማለት ካብ ኩሉ ምጉዳን እዩ ፍቕሪ ዘይብሉ ጉያስ ናይ ከንቱ ከንቱ እዩ ካብ ፍቕሪ ምጉዳን ማለት ካብ ኩሉ ምጉዳን እዩ ፍቕሪ ዘይብሉ ጉያስ ናይ ከንቱ ከንቱ እዩ ጉያ ጉያ እዩ እዚ ኩሉ ጉያ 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 ናበዩ እዚ ኩሉ ጉያ ጉያ መለለይት ዓርማና ፍቕሪ ኮያ ዝኸበረት ልብስና ፍቕሪ ኮያ ንፍቕሪ ሓዲግናያ ናበዩ ጉያ ጉያ ካብ ፍቕሪ ምጉዳን ማለት ካብ ኩሉ ምጉዳን እዩ ፍቕሪ ዘይብሉ ጉያስ ናይ ከንቱ ከንቱ እዩ ካብ ፍቕሪ ምጉዳን ማለት ካብ ኩሉ ምጉዳን እዩ ፍቕሪ ዘይብሉ ጉያስ ናይ ከንቱ ከንቱ እዩ ብቋንቋታት ሰብን መላእኽትን ክዛረብ እንተዝኽእል ተዝህልወኒ ዓብዪ እምነት ኣኽራናት ከግዕዝ ዝኽእል ፍቕሪ ግን ካብ ዘይህልወኒ ንምንታይ ታይምጠቐመኒ ከምዚ ደየ ኣስራ ዘመዃሪኡ ብዘይ ፍቕርስ ኩሉ ከንቱ እዩ ብቋንቋታት ሰብን መላእኽትን ክዛረብ እንተዝኽእል ተዝህልወኒ ዓብዪ እምነት ኣኽራናት ከግዕዝ ዝኽእል ፍቕሪ ግን ካብ ዘይህልወኒ ንምንታይ ታይምጠቐመኒ ከምዚ ደየ ኣስራ ዘመዃሪኡ ብዘይ ፍቕርስ ኩሉ ከንቱ እዩ ፍቕሪ እዩ እግዚኣብሔር ፍቕሪ ኣብ ኩሉ ነገር ፍቕሪ እዩ እግዚኣብሔር ፍቕሪ
ዘለዓለማዊት እያ ብግዜ ዘይትድረት ኩሉ ሓላፊ እዩ ፍቕሪ ግን ዘይሓላፊ ካብ እምነት ካብ ተስፋ ኣስያ ዝዓበየት መለምለምታ ትእዛዝ ንኹሉ ዝጠመረት ዘለዓለማዊት እያ ብግዜ ዘይትድረት ኩሉ ሓላፊ እዩ ፍቕሪ ግን ዘይሓላፊ ንፋቕር ኣሕዋተይ ንፋቕር ኣሕዋተይ ፍቕርያ ትርጉም ክርስትና ጎይታ ኢየሱስ ዝመሃረና ፍቕርያ ትርጉም ክርስትና ኣቦና ዝመሃረና ንፋቕር ኣሕዋተይ ንፋቕር ኣሕዋተይ ፍቕርያ ትርጉም ክርስትና ጎይታ ኢየሱስ ዝመሃረና ፍቕርያ ትርጉም ክርስትና ኣቦና ዝመሃረና ፍቕርያ ትርጉም ክርስትና ጎይታ ኢየሱስ ዝመሃረና ፍቕርያ ትርጉም ክርስትና ኣቦና ዝመሃረና
አልወደኩም በፈራሁት ላይ የኔ ኢየሱስ አይኖቼን ሲያይ ከእናት ከአባት ከወዳጅ ይልቅ ጠብቆኛል ክፉ ላይ እንዳልወድቅ ዞር አረገው ከፊቴ ቀድሞ ያንን ሐዘን ለኔ አስቦ የተማሰው ጉድጓድ ተዘጋ በአንድ አፍታ ሌሊቱ ነጋ አልወደኩም በፈራሁት ላይ የኔ ኢየሱስ አይኖቼን ሲያይ ከእናት ከአባት ከወዳጅ ይልቅ ጠብቆኛል ክፉ ላይ እንዳልወድቅ ዞር አረገው ከፊቴ ቀድሞ ያንን ሐዘን ለኔ አስቦ የተማሰው ጉድጓድ ተዘጋ በአንድ አፍታ ሌሊቱ ነጋ የኔ ወዳጅ ነህ የኔ አባት ነህ የኔ ፍቅር ነህ የኔ እረኛ ነህ የኔ ወዳጅ ነህ የኔ አባት ነህ የኔ ፍቅር ነህ የኔ ወዳጅ ነህ የኔ አባት ነህ የኔ ፍቅር ነህ የኔ እረኛ ነህ የኔ ወዳጅ ነህ የኔ አባት ነህ የኔ ፍቅር ነህ የኔ እረኛ ነህ ኢየሱስ ማለት ለኔ ዘመን ሲከፋ ሕይወት ሲከብደኝ ስሜቴን አውቀ ዝም አትልም እያንዳንዱ መሜ ይሰማሃል ኢየሱስ ማለት ለኔ ዘመን ሲከፋ ሕይወት ሲከብደኝ ስሜቴን አውቀ ዝም አትልም እያንዳንዱ መሜ ይሰማሃል ኢየሱስ ማለት ለኔ ዘመን ሲከፋ ሕይወት ሲከብደኝ ስሜቴን አውቀ ዝም አትልም እያንዳንዱ መሜ ይሰማሃል በልጅነቴ አገኘኸኝ ላንተ ሳልደራደር ከሌላው ባንተ ህልውናዋ ነህና ለነፍሴ ያላንተን ያልኖር ሆነሃል እስትንፋሴ በልጅነቴ ላገኘኸኝ ላንተ ሳልደራደር ከሌላው ባንተ ህልውናዋ ነህና ለነፍሴ ያላንተን ያልኖር ሆነሃል እስትንፋሴ የኔ ወዳጅ ነህ የኔ አባት ነህ የኔ ፍቅር ነህ የኔ እረኛ ነህ የኔ ወዳጅ ነህ የኔ አባት ነህ የኔ ፍቅር ነህ የኔ እረኛ ነህ ሃሌሉያ ኢየሱስ የኔ አባት ኢየሱስ የኔ ፍቅር አለኝታዬ እረኛዬ ረዳቴ ሃሌሉያ
ያለ አንተ እኔ አልኖርም። ሃሌሉያ ሃሌሉያ ከምቲ ክርስቶስ ንዓና ዘፍቀረና ንሓድሕድና ንፋቐር ኣሕዋተይ ጎይታ ባረኽኩም። እግዚአብሔር ደጊምና ሃሌሉያ እቲ ምስጋና ዝግብኦ አምላኽ ምስጋና ክንቦይና ስለና ዝገበረው ሃሌሉያ ኣብ ማእከል ዝነበረ ከልካሊ ቀጽርና ዘፍረሰ አምላኽ ውሉድ ክንከውን ዘብቃዕና አምላኽ ሃሌሉያ መሰል ዘይነበረና መሰል ዝሃበና አምላኽ ሃሌሉያ ከነምልኸይና እግዚአብሔር ከይባራከ ሰንተራ ዲያላቦ ሸይካንዳራ መስኪና ይዘልዓለም ህይወት እና ሐሰብና إذا زلنا يا عرفتي إذا زلنا يا السلام تزلنا يا بركة تزلنا يا خلو كابو خمس خنا نتردأنا وما كراد يا لاس رجع كراد يا رابوس تمسكن يسوع تمسكن ولا زعما تمسكن يسوع Oh
ካብ ዘመናት ንዘመናት ካብ ጥንቲ ካብ ዘመናት ኣብ ሰማያዊ ቦታ ተዓቂሉ ዝነበረ ምስጢራት ተጋሂዱ ናሎምስ ተገሊጹ ናሎምስ ኢየሱስ ወዲ ኣምላኽ ምስጢር ኣምላኽ ካብ ዘመናት
زمرلو
كبرنا أملاك يكون يسوع قويتايو كبرنا قويتايو يكون تعم ناي مزمور ناي عملوا جزيت أنا حنا مزمران እግዚአብሔር عزيزو يبارككم بينا حوي أملاك أبزيحو يباركك زبيب حفتي قويتا يسوع أبزيحو يباركك تسبيح حوي كلكم لما بتحزن لهم مزمران بي لومي ناي مزمران بي معلتي እግዚአብሔር بارك It's good to worship the Lord مزمران بي خبرنا أملاك يكون يسوع قويتايو بقطتاون بزوم بفيسبوك بيوتيوب تكاتاتلنا زلهم كلهم أبكرمان أبرحكم زلهم እግዚአብሔር باركم أنكم عبدحان متأخم قبلكم باهي بلاننا بالسمناوي ناي بانيل ناي سنبت أقلقلوتنا እግዚአብሔር بارك እግዚአብሔር بمنفسه أما أخلنا له እግዚአብሔር بقى خمعدنا تسأنيح እግዚአብሔር بارك مالت عنتوي قداميت المزمور حونا بينام كزمرلنا خلو انتهي بلنا نيرو زعا فقر أملخ نابي قويا فقر كويا تقداميت نجر كان رئاسة لنا نابله معداوي تمرتاوي زخونة مزمور نسمع نيرنا I hope أبزلنا هلنا خلاتنا رأسنا نمرمرنا مزمورتي نسمعون نزمرون يرنا إلى أحسب እግዚአብሔር مسيا مخنياتو فقر انت زيبلنا كنتم مخنا تقالي نقرنا لو ما عندك بمزمور غير قويتا يمعدنا نيرو أملاك مسكن سلازي already سبكت حليفنا له دحر ده بحكي نقبل كوينا وين نسمع ترى أخوينا سبكت بمزمور غير انت أخوينا لنا له تمرت بمزمور غير حليفنا له እግዚአብሔር مسكن سلازي أبتزلنا يا أخوينا دقي مزخنا حسب دما تابعكم بزعبة مس أملاك زلنا فقري مس حواس زلنا فقري شكنا قبرنا كده حدا جزء زي لنا خاف فقر وطئنا عند هلنا قلنا دحان كم زلنا صبوا كم زلنا يمسلنا أيوه إذا كان متأبر رأس خاطر رايح واته لازم رأسنا خيط أبرنا بحق يبقى المجزء كوينا من اللاس من تخك علينا قويتها بمزمور وبقالو غيرون تاي قبرنا له يمعدنا له هنم معد نحرد أخي إلنا مالتي سلازي كل جزء أبزلنا خلينا قويا تراي منه ما يكون مزمار تراي مسباق تراي وي نايبة خرجتها نطفتها تراي مقبار ديكون كل جزء نعمل أخ النحوات نزلنا فقري
كما يمخانو شكنا جورنا بلبنا خنو جوعز قويتا already تزاريبنا لهم بزنا جرزي كذا خاخركم من دجنا باهي بلني أملاخ يبارككم حجي كم تقول لك زين قبره سله حزبنا حجرنا كنصلينا كلاتنا بزلنا يوم نصلي قدوس እግዚአብሔር ዘላለማዊ አምላኽና ነመስግነካ አለና በዚህ ረፍት ዝድማ በመንፈስ ካን በቃል ካን ነፍስ ወከፍና ክትምዕደና ስለዝፈተኻ ጎይታ ነመስግነካ አለና አቦ ስለ ሁሉ ነገር ነመስግነካ እግዚአብሔር አምላኽ ንስኻ ሁሉ ጊዜ ከይሰልከኻ ትምዕደና ትዛረበና ትምሕርና ተተንሳአና ጎይታ ንባርከካ አለና ሕጂ ድማ ጎይታ ንጽልይ አለና ስለቲ ካብኡ ክንከውን እነፍቅሮ حزبنا حجرنا نقولتا كابت حزبتي خنولد ناتخون كون زجبر كنا بمدى بعلامك جابير أملاخي سلتنا فتوى وجنا جابير أملاخ نتصلي علينا قويتا نسخة تاريخ تلوت أملاخيها تاريخ حزبتات أب زمن لويت كايو خان نسخة إذا زمان زي ناتنا ترى خون ناتنا زمن خون نتصلي علينا أم مدرنا جابير نسخة خطورد أم مدرنا نسخة خطجبر أب حزبنا خطجبر قويتا نلمناك حتياتنا بدلنا عمتنا زيابير أملاخنا تعبيتنا كله زيابير أملاخي أبكر ميخا موجود زيوه بنا خلنا جرنا بتعبي محرتك زيابير يقرأ خطب لنا مو أمدرنا دما زجرمنا جر صبونا جر كتجبرنا نايمت خاب جزية خطبنا ناي ونجل جزية خطبنا نايمت حقوق في جزية خطبنا قويتها زيابير أملاخ نلمنا كالونا نسخة أموني خامو نمسجنا كا نجهز بنا تفكروا كساب حجون بزبلة بلو أبزخده زبلة خلو نحل خاتم بروز اللخا نسخة إخامونا مسكنا كاس إلا خلو نقدر نخبرك كبر خلو دمانا أخا يخون بالشي ميسوس آمين كبرنا أملاخ يخون يا بهير سنة أملاخي لومي مسما زمبران بينا نملخ زلنا أقايش أما أخلنا يبلنا نقن أب ب سوشيال ميديا خونكم لما جمرت هاجي ختكاتاتولنا زلوخم أب لاين نقول لخاتكم انكم عبد الحان بسلامة أخوكم قبل عندنا يفتو زلنا مدباتنا كل جزء ربع كابس عشر دشة جمرنا يوانجيل مزرقة حق القلوت أبزختها ما زلنا كم أون قدام كابس عاد حموشة كابس عاد شومون تزنح نايت أولوتن نايك كلام لخن جزء علو نايو سمد ما ثلاثة جزء يعني حنا حجنا بمزل خناتات أبصم من حنت جزء جرنا لنا خابز حلفة سنبت لك ساعات عصرت تجمر نايم عملخون نايك كلام لخن جزء علو الناس الذي بأونلاين كنكتاتل نخل إنام لخن مزجن كمون أتي ناي سوني ناي سولوس ناي حموس ناي زوم صلوت كابس عشان مونته كسب ساعات عصرت جزء أبير مزجن سونا بوتي زلوس الذي أملاخ يبارككم الزمان زي ناس الله خازوت زماني كلاتنا أبز جزازي نقطة صغير بل نحن أبت خرشان كفيتاتهم مسئنا نتأك أم جابير يبارككم ون مصنعتي مصحف قدوس أبز جزازي بدو بفايبر مصنعتي جبر الله سلازي كلاتنا ون نكتاتل إنا أملاخ مسجن أبوتو لنا زي تترنفكم سبات كنت أرنفاكم سلنا خير كترخبنا تخيلوا إيكم أملاخ مسجن لو ما أنتي سنبت لا تعسش دشة جنبت لك ساعات كلتا أبزوم وركشوب علينا مس دكتور إيو مالتيو بزعبا زلوا هلو كناتات ناي كوفيدين فاكسين زملكات كنرخبو زلنا قال حبريتات كابا إكسبرتس كنرخبو زلنا سلازي زحونا زدماني قد محجو سمعي له صبق جيرو نجارات زغرب بروحاوناي سلازي كاب تورونتو سلوم ساعات كلتا قربنا خلاتنا كنكافل نخلينا مالتيو أملاخ يبارككم موبان 20 كم تقل محجو نقبرو زلنا بخمون كبالنا سلازي ما بنان عشرنا نبيت قويتها نمت حجي قال إجابيهر نسمع له جزية خوني أملاخ مزجن كلاتنا خبزلنا يبدت نبلمو أبيت زلناون أبزلنا يبدت نبل بفقر قويتها حاتوكم إجابيهر مزجن قال خاتكم بالتي في يريكم على له بزوم كم بعد السلامون فيفن زعم سلكم يريكم على له فيفنه مالتيو لازم خبزلهم بدت بلو قويتها يباركم أببيتكم زلهم قال قويتها كنسمعنا نسأل خلاتنا
እግዚአብሔር ይመስገን ደውልና ከለና ሮሜ ምዕራፍ 4 ከነውጽና ሞ እግዚአብሔር ይመስገን አብርና ሸሞን ተጠቅስታት አብ ሮሜ ምዕራፍ 1 ከነንብብይና ሮሜ ምዕራፍ 4 ካብ ቁጥር 1 ክሳብ 8 ኩላትና አውጽና እንድሕር ኮይና በስም ጎይታ ኢየሱስ ነዝቃል ከንብቦይ በአርሲ አብርሃም አቦና በስጋ እንታይ ረኺቡ ኾነብሊና አብርሃም በግብር ጸዲቁን ተዝኸውንሲ ገለ ዝምክሓሉ መረኸበ ነይሩ ኣብ ቅድመ አምላክ ግና ኣይኮነን እቲ ጽሑፍከ እንታይ ይብል አብርሃም በአምላክ አመነሞ እዚ ንጽድቂ ኮይኑ ተቆጽረሉ ነቲ ዝገብር ግና አስቡ ከም ዕዳ ኮይኑ ይምበር ከም ጸጋ ይኮነን ዝቁጸረሉ ነትበቲ ንሓጠ ዘጽድቅ ዘአምን እምበር ዘይገብር ግና እታ እምነቱ ንጽድቂ ተቆጸረሉ ያ ዳዊት ከአ ነታ አምላክ ብዘይግብርስ ጽድቂ ዝቆጽረሉ ሰብ ብፁዕ እዩ ከም ዝብሎ እቶም አመጾም ተሓድገሎም ኃጢአቶሙን ተኸድነሎም ብፁዓን እዮም አምላክ ኃጢአቱ ዘይቆጽረሉ ሰብ ብፁዕ እዩ እግዚአብሔር ይመስገን ነመስግን ጎይታ نسألي دمه እግዚአብሔር ቃሉ ከበና እግዚአብሔር ይባረክ ሃሌሉያ ሃሌሉያ ተመስገን እግዚአብሔር ተባረክ እግዚአብሔር ታሪክ የጀመረው ታሪክ የጀመረው ታሪክ የጀመረው መስቀሉ ስር ነው ታሪክ ታሪክ የጀመረው በመስቀሉ ስር ነው ታሪክ የጀመረው ታሪክ የጀመረው ሃሌሉያ ቅዱስ አምላክ እግዚአብሔር አቦና በጎይታ በክርስቶስ ኢየሱስ ስም ነመስግነካለና እግዚአብሔር አምላክና ስለዚህ ማዓልት ዚ ነመስግነካ በዚህ መንገዱን እግዚአብሔር አቦ ደግምና እግዚአብሔር አምላኬ ናኸነ ምልኽ ክንኽብር ሕያው ቃልካ ድማ እግዚአብሔር አቦ ክንሰምዕ ስለዛ አኻኽብካና ነመስግነካለና ምሕረት ጸጋኻ ስለዝበዛሃልና ተመስገን بشم يسوع كريستوس جدما እግዚአብሔር አቦዬ ጸልያለሁ ያው ቃልካ ክትበና ክትዛረበና ክትመረና ነፍስ ወከፍና እግዚአብሔር አቦ በኢየሱስ ክርስቶስ ስም ዝኸውን ነገር አለካ በዝረፍ ደሞ ነፍስ ወከፍና ክትበና በኢየሱስ ክርስቶስ ስም ጸልያለሁና አይዝ ዛረብ ባሪያኸውን በመንፈስካ ክትድግፈኒ እግዚአብሔር አቦ ታብልበይ ዘቀመጥካ ያው ቃል ሁሉ በዝግባ መንገድ እግዚአብሔር ከመሐላለፍ መንፈስካ ጸጋኻ ክትድግፈኒ بشم يسوع كريستوس لمن الله كل ساعة እግዚአብሔር كل ጊዜና ንስኻ ተቆጻጸርህ አማ አገልና خبر بسم ጎይታ ኢየሱስ ክርስቶስ አሜን ጎይታ ኢየሱስ ይባርኩም ከፈሉ እግዚአብሔር ይመስገን ኢየሱስ ጎይታ እዩ ሎም አልቲ ሕጽር በዝበለ መንገዲ ካብ ሮሜ ምዕራፍ 4 በእምነት ዝርከብ ጽድቂ በዝበለ አርስቲ ክንሪና እግዚአብሔር ይመስገን ዛ አመት እዚኣ ናይ እምነት አመት በመርአይደ ይኮነስ በእምነት እንመላለሰሉ አመት ኢልናይና ጀሚርና እግዚአብሔር ይመስገን እዚ ኣብዚ ጎይታ ዘሃበና ነገርና ነደቅናይና ንኸይደለና
ኣብቲ መሰረታዊ ሎማ አልትምልስ ከብለኩም እሞ ናይ እምነት very fundamental ዝኾነ ነገር ሲ ጽድቅ ዝረኸብናሉ ነገር ይና ብዛዕባ ዝድማ ኣብ ሮሜ ምዕራፍ 4 መሙሉእ ምዕራፍ ብዛዕባ እምነት እዩ ዝዛረብ በፍላይ ግና ሎማ አልቲ ከመእታዊ ካብ ቁጥር 1 ክሳብ 8 ዘሎ ክንርኢና ኣብ ኦንላይን ክኸውን ከሎ ናይ attention span ሓጻር ስለ ዝኾነት ናይ ሎሚ ትምርተይ ይሕጽር የደብላ ታ ግዜ ድማ መዘምራን ቁርብ ድፍ አቢልኩም ኣለኹም ስለዚ ይሕጽር ከብላ ክፍትኔ ኣብቲ ዝቐጽል ዝምዕራፍ ስለንቐጽሎ ማለት እዩ እግዚአብሔር ይመስገን ኣብ ኦንላይን ክሪኦም ከለኹ መጀመርያ ክኣቱ ከሎ ሰብ ብዙሕ እዩ ዳሕራይ እንዳኸደት ከይድ ከላ እንዳጎደለ ይድኸይድ ከምዚ ኣብ ቸርች ኮፍ ኢሉ ዝወጾ ዘይብሉ ኣይኮነን ስለዚ ቶም ኣብ ኦንላይን ደለኹም ኣይ ንውሕኔ ሓጻር መልእኽቲ ክዛረብ እግዚአብሔር ይመስገን እምነት ሕጂ ታ ንሪኣ ዘለና ሮሜ ምዕራፍ 4 እዩ በእምነት ዝርከብ ጽድቅ ይለኩም ኣለኹ ሮሜ እታ ናይ ጳውሎስ ዝነውሐት መልእኽቱ ያ ካብ ጳውሎስ መልእኽታት ሲ ተነዋሕ መልእኽቲ ብዙሕ ናይ ጳውሎስ ሐሳባት ትምርታት ስነ መለኮት ደበለ ሁሉ ንረኽበሉ መጽሐፍ እንተሎስ መጽሐፍ ሮሜ ሮሜ ምዕራፍ 4 ኣብ ፌብሩዋሪ እዚ አንቨርሰሪና ክነብእል ከሎና ፓስተርናሆም ነዛ ሐሳብ እዚ ነዚ ምዕራፋት እዚ ብገፊሑስ ደሕሰስ አቢልዎ ነይሩ ታ ምዕራፍ 4 በሓንቲ ነዋሕ መእተዊ ብዛዕባ እምነት የህፅር አቢሉ ድማ ብምልእታ ታ ምዕራፍ ከይድዋ ነይሩ ንሕና ግና ሕጂ አጸቢቕና ክንዝርዝሮ ኢና በብተጠቕሱ ንምርአይ ክንፍትን ኢና ማለት እዩ ክሳብ ኣብዛ ምዕራፍ 4 ዝተገብረ ነገር ወይ ድማ ጳውሎስ ደቀመጦ ነገር ከዘኻኽረኩም እሞ ናብዛ ሮሜ ክንመጽኢና ታ መእተዊ ገና ጅምር ከብል ከሎ ካብ ገለ ነገር ዝቐጸለ ዘረባ ምዃኑ ብጣዕሚ ግልጽ እዩ ዝኸውን ምክንያቱ ቁጥር 1 ክጅምር ከሎስ እምበኣርሲ ኢሉ ዝጅምር እምበኣርሲ ኣሎ እንተኾይኑሲ ናይ ዝሓለፈ ዘረባስ መቐጸልታ እዩ ስለዚ መቐጸልታ ስለ ዝኾነ እንታይ ተባሂሉ እዩ ኣብ ዝበጽሕናስ ከዘኻኽረኩም ይደሊ ማለት እዩ ሮሜ ክሳብ ምዕራፍ 4 ነገራት አትሊስት ኮይኑሎ ወይ ድማ 4 ነገራት አውጺና ክንርኢ ንኽእሊና ማለት እዩ በሓጺሩ አውትላይን ክንገብሮ እንተፈቲና እቲ ትሕዝቶ ኣብዘን ዝሓለፉ 3 ምዕራፋት እንታይ ነይሩ እንተይልና ካብ ምዕራፍ 1 ክሳብ ቁጥሪ 7 ፕሮሎግ እዩ መቅድም እዩ ደብዳቤ ስለ ዝኾነ ዝጽሕፍ ዘሎ ጳውሎስ ንመን እሱ ድማ ተጻሓፊ መን ከም ዝኾነ አፋሊጡ ይጅምር ማለት እዩ ስለዚ ካብ ቁጥር 1 ምዕራፍ 1 ካብ ቁጥር 1 ክሳብ 7 መቅድም እዩ እሰ ፕሮሎግ መእተው እዩ ብዛዕባ ተዛረቦይ ካብ ቁጥር 1 አሚን ካብ ቁጥር 8 ምዕራፍ 1 ክሳብ ምዕራፍ 2 ቁጥር 17 ግን ብዛዕባ ውድቀት እዩ ዝዛረብ ውድቀት ብውድቀቱ ድማ ውድቀት ናይ አሕዛብ ሕጊ ዘይብሎም ሰባት ከመይ ገሮም ከም ዝጠፍኡ ይነግረና ማለት እዩ ስለዚ ብዛዕባ ውድቀት እዩ ነጊሮና ካብ ቁጥሪ 18 ምዕራፍ 2 ክሳብ ምዕራፍ 3 ቁጥር 10 ድማ እንድህር ከድና እንታይ ይዝብልና መስለኩም ሕጊ ዘይብሎም አሕዛብ ውድቀቶም ነጊሮ ሕጂ አይሁዳዊ ከሰምዕ ከሎ ዝደብዳቤ ናናስኮ ደሃኒና በቀደሙ አምላኽ ድመረጸና ነዚአቶም እምበር ከይብል መታን ሕጂ ድማ ናብቶም አይሁድ ድማ ይመጽሞ ንስኻትኩሙን በሕጊ ክትጸድቁ ስለዘይከኣልኩም ወዲቅኩም ይኹም ስለዚህ ኩሉ ሰብ ወዲቁ እዩ አሕዛብ ይብሉ አይሁድ ይብሉ ኩሉ ኣብ ትሕቲ ፍርዲ ኣብ ትሕቲ ቁጣ ናይ አምላኽሲ ወዲቁሎ ትክብረ አምላኽሲ ኩሉ ሰብ ሲኢኑሎ ብዝብልዩ ዘዛረም ማለት እዩ ታ ቁጥር 17 ኸድኩም ትሪኡ ከለኹም ግናኸ ንስኻ ይሁዳዊ ኢሉ ይዝጅምር ስለዚ ሕጊ ናብ ጽድቅ ስለዘየምጾም ነቶም አይሁዳውያኑን ውድቀት ከም ዝገጠሞም ነጊሩና ማለት እዩ ሽኡ ካብ ምዕራፍ 3 ካብ ቁጥር 21 ክሳብ 31 ጽድቂ ዝርከበሉ መንገዲ ይዛረብ ካላ ኣሎ እዚ ኻል ጽድቂ ዝርከበሉ መንገዲ ድማ እምነት እዩ ዝበሃል ኢሉ ኣብዘን ቁጥርታት ይዛረብ ማለት እዩ
ህልፍ ለፊለ ቁርብ ከም በበልኩም ስለዚህ በብና ያንሱ ህጅግና እትብህግን ነቢያትን እተመስከረሉ ጽድቅ አምላክ በዘይ ህግ ተገልጸ ማለት ጽድቅ አምላክ በምእማን በኢየሱስ ክርስቶስ ንዛአምኑ ሁላቶሚው በዚህ ሌላን ጉሌላን የለን ንምንታዩ በዚህ ሌላን ጉሌላን የለን God is not a respecter of person ብሎም ደሎ አቀዲም አስተዛረብኮ ማለት ነው መጀመሪያ ነህዛብ ከምዝ ወደቁ ተዛሪቡ ጸኒሁስ ዳህራይ ድማ አይውድውን በህጊ ጽድቅ ክረኽቡ ስለዘይ ካሉስ በዚህ ሌላን ጉሌላን የለን ኩሉ ሰብ ወዲቁ ይነሩ ህጅግና ዝመጸ ክርስቶስ ኢየሱስ በእምነት ዝርከብ ጽድቅሲ ነህዛብ ጥራይ ኮነን ወይና አይሁድ ጥራይ ኮነን ሌላን ጉሌላን የብሉን ማንም ንዛአመነ ዘበለ ሁሉ ጽድቅ አምላክ ዝረኽበሉ መንገዲ ተኸፊቱሎ ኢየሱስ ክርስቶስ ጎይታይ በዛባዚዩም ባር ካብ ቁጥር 21 ክሳብ 31 ድዛረብ ህጂ እዝም እስተዛረበዩ ናብሮሜ ምዕራፍ 4 ዝመጽ ጳውሎስ ንሰለስተ ምዕራፋት ካብ አምላክሲ ከምዝ ወደቅና አብ ዘፍርህ አይነት ኩነታት እግዚአብሔር ፈራዲዩ ስለዚህ አብተህ ፍርዲ ናይ አምላክሲ ተቀሚጥና ነርና አብስ ወዲቅና ነርና ዝብል ነገር ገሊጹልና ይህጂ ዝረኸብናዮ ነገር ዝነግረናሎ ማልቲ ተበክርስቶስ ኢየሱስ ዝረኸብናዮ ነገር መሊስና ክንሕድሶይና ብዛአቡ ነሐሰብና መሊስና ክነመስግን መታ እግዚአብሔር ዝገበረልና ነገር መሰረታዊ ንሁላትና ዝረኸብናዮ ካብት መጀመሪያ ዝተማህርናዮ ናቡኤ ንምለስ ዘለና ኢየሱስ ክርስቶስ ጎይታይ አምላክ ዝገበረልና ነገር ድማ ክርዳአና መታን ካበይ ከምዝ ወጻና እንታይከ ይጽበየና ከምዝ ነበረ ድማ ምፍላጡ አገዳሲ ኤፌሶን ምዕራፍ 2 ካብ ቁጥር 4 ንንዮ ብዛዕባ ጸጋ እግዚአብሔር ብዛዕባ ምህረት እግዚአብሔር ብዛዕባቲ ካብ አምላክ ድረኸብናዮ ነገር ይዝዛረ ጳውሎስ ግን ብዛዕባቲ ዝረኸብናዮ ምህረት ዝረኸብናዮ ጸጋ አቡዩ ምስ ክርስቶስ አብ የማን አቦ ከም ተቀመጥና ዝነግረና እዚ ሁሉ ቅድመ መንጋሩ ግን አቀድሙ ዝነገረና ነገር አሎ ካብ ቁጥር 1 ክሳብ 3 ካበይ ከምዝ ወጻና ክንዝክር መታ ኩላትናስ ተገዚእና ከምዝ ነበርና አብተህተ ሐለቃ ስልጣን ከምዝ ነበርና በበደልኩምን በኃጢአትኩምን ሲ ሙታት ነርኩም በባህሪና ደማስ ደቅ ቁጣ ነበርና ባይ ኔቸር ስለዚህ እዚው መንነትና ዝነበረ ዝወጻናሉ እዚው ዘክሩ ይሉዩ ዳህራይና በጸጋ ናብት ዝረኸብናዮ ምህረት ናብት ዝረኸብናዮ ነገር ዘምጻና አብዝ ድማ ብገፍዩ ማለት ነው አብ ኤፌሶን 3 ጥቅስ ጥራይ ዝወሰደሉ ጳውሎስ አብዝ ግን 3 ምዕራፍ ሙሉሲ እግዚአብሔር ፈራዲዩ ማንም በክርስቶስ ኢየሱስ እንተ ዘይለስ አብተህ ፍርዲዩ ዘሎ አብቀድም እግዚአብሔር ደው መባል ድማ አዚዩን ታይዘገብሪው ዘፍርህ ነገር እኮ ዘስካሕክ ይሎሎ ምሽ ዕብራውያን ስለዚህ እዚ ነገር እዚ አጸቢቁ መስገለጸልና ሕጅ በክርስቶስ ኢየሱስ ዝረኸብናዮ ነገር ይነግረና ኩል ጊዜ እንታይ ከምዝ በልኩሁም ካበይ ከምዝ ወጻናን በክርስቶስ ኢየሱስ እንተ ዘይንኸውን ድማ እንታይ ይጽበየና ነሩ እንተ ዘይፈሊጥናስ ዝረኸብናዮ አፕሪሺየት ክንገብሮ አይንኸል ካበይ አይነት ኩነታት ከምዝ ወጻና ካበይ አይነት ኩነታቱን ከምዝ ደሃና ክንሐስብ ከሎና ሽኡ መመሊሱ ፍቅሪና አምላክሲ አብልብና ክነድድ አብውሽጥና ክቀጻጸል ይገብሮ ማለት ኢየሱስ ክርስቶስ ጎይታይ ስለዚህ ጳውሎስ አብዘን 3 ምዕራፋት እዚ ነገር እዚ አቀሚጡልና ከከና እንተነንብቦ ብዛዕባ ናይ አምላክ ብዙ ነገር ይዝዛረብ ሕጂ ምዕራፍ 4 ክመጽእ ከሎ ሽኡ አሕዛብ ወዲቆምዮ አይሁዳውያንን በሕጊ ናብ ጽድቅ ቀርቦ አይካሉ ካለ መንገድ ግን አሎ ዛዘንበብኩልኩም ካብ ቁጥር 11 ጀምሩ እሱ ድማ በእምነት ዝርከብዩ ጽድቅስ ካለ መንገድ ካለ ሲስተም ተፈጢሩሉሎ ኢሉ ነጊሩና ሕጂ ጳውሎስ ንፉዕ መምህር ስለዝኾነ ነዛ ሐሳብ እዚ ወይ ድማ ከምዘለዎ ነዚ አብስትራክት ደሆነ አይዲያ ሰብ ክርድኦ ስለዘይክእል ነጊሩና አለኮ ካብ 11 ክሳብ 31 አምዕራፍ 4 ንዝዘርዘሮ ዘበለ ሁሉ ሐድሽ ነገር አይኮነን ኩሉ ነገር አብዘን ቁጥርታት ተነጊሩሎ
ነገር ግን ነዛ አብስትራክት ደሆነ አይዲያ ሰብ ክርድኦ መታን ብዝፈልጦ ስጋ እንደምን ብዘለው ነገር ክመጽኸሎ ስለዝርድኦ ናብ አብርሃም አምጽዩ እምባርሲ አብርሃም አቦና በስጋ እንታይ ረኺቡ ክንብሊና ህጂ አብርሃም ዝፈልጥዎ ጽድቂ በእምነት ያትርከብ ንትብል ሐሳቦምሲ ንዝብል ሐሳቡስ ንሳቶም ንሱ ኩላትና እንፈልጦ ሰብ አምጽዩልና አብርሃም ይሉና ነዞም ሰባት እዚኦም ድማ አብርሃም ክብሎ ከሎ በጣም ያገዳስዩ ክሳ ምዕራፍ 3 ብዝኸድናዮ ዳህራይ ብዝበልኩኹም ካብ ቁጥር 11 ክሳብ 31 ብዘሎ ጽድቂ በግብር ዳይኮነስ በእምነት ያትርከብ ክብሎም ከሎ ነትናይ አይሁዳዊነት እምነቶም ዘበለ ሁሉ ሲ ዜሮ ይዘእቶ ዘሎ ስለዚህ ከመይድአ ክብሉ ቁጥሪ 27 ከም በበልኩም محبان دا أبي الله تعرفوا بهنا هجي بهج جبردو أيقونن بهج أمنت دايو سلازخ سب بزي جبري هجي بأمنت كم زت أدق نبلا لنا سب بزي جبري هجي بأمنت يتصدق نبلا لنا قبلهم كلوس هو أمنت نادى أبي الله إذا كله أمتات كل التشح أمتات زتندق أنا جرناسي بحنت زرباس طوع تبلو لها تفرسوا لها يوم زبلو وزلوا سلازي نابي أمسيهم نابتي أبو أمنتهم as a nation when كم هاجرسي تناي مجمع حسب النصوص لزخونة أبونا إسرائيل زخونة بز أبراهام أمسيله نبلوي كدانا نحدش كدان زلوا نجرسي يتعرق اللهم أرى كاب قدمو يدبلهم دلكو كاب قدمون بجبر حجيز أدق أسابي اللن بجبر حجيز ما هنمس أديقون هاي فلتنيو كاب قدمون أبراهامونكو أنت هاي رغبة كسر هذا أم بارسي أبراهام أبونا بسجا أنت هاي رغيبون بلينا by the way زمراف مجمرة كخير كله قليل يدمسل كم تقول له ملقطات كاب تاريخ نايبولي كدان قلا كيركم كتصنعوا كتبلوا خلهم easy ملقطات أبوش تستقطق سنة ملكوت سلزلوا كتفتوا خلهم سي بتعامي بزوج جيزي وسد بزوج تحاسبكم تستنتينكم أبو تأتيكم سي كم كراف نايز شجورتي نا كراف كات أتو كم أيناتو سئلو زرابا يلن كل نجارسي ماليسو implied جبرو نجارات بزوج يزل سلازي نورمال نا إبراهيم تاريخ زمسل زن شمون تقصرتات جن بزوج نجارات زحزي انت هاي زبلهم زلوا بتمجمري إبراهيم سين تاي رخيب غن بلينا هجي أمر كابو أولوس النزوم يهودن في اللي يبلو منكو إبراهيم قال نجار رخيبول أولوسني آمن له أيهود هاويانون يآمنوا لهم قال نجار رخيبول لكن اتزرع قبلو مركابسي بغماي من كديو رخيبو ساعتها في اللي أبزن شمون تقصر سهدم ما كري أمزد اللي زلوس اتزرع قبو تبلو وزلهم رخيبو نبلو زلنا بمن تاي من كديو رخيبو إبراهيم سين تاي رخيبو حطون دا قبريز جمرل بارسي إبراهيم بس كان تاي رخيبو هنبلينا كم زنوه أب مراف شدش تقصر شمون تسي نودم ما أبكر مجزيابير انتهي رغبة يبلو موجس رغبة grace رغبة يبلو أبراهام انتهي رغيبو قدر خلت تشو أبراهام يلو بجبرت أديقون تزغونسي جلز مكحلو مرغبة نيرو أبكر ما أملاك جنا أيقونن بقتتا نابت أنتوي زنبب كلكم سلست إسران شمونتن سران شو أتن سران شمونتن ناب أيز ملسوزل أبا جميرو ونزلوا حسب مبرهيو أبراهام مسيو explain مجبريو أبراهام نتنا جرزي أتأبيقو خردو أمتان كم تزبلكم أتأبلا على زلوا abstract دهونا ideas لزهونا بأبراهام جيروم كري ومتان نابو يامسي أبراهام كم يجيروت صديقه إلو مسحاتته وين ما انتهي رغيبو مسبلهم أبراهام بجبرت صديقون تزغونسي قال لازم كحلو مرغبة نيرو أبكر ما أملاك جنا أيقونن بجبرو أيقونن صديقو بجبرن تزغون نيرو نا أبراهام سي تمكحت مخونو نيرو مهبان دابي الله تعرفوا بينا يهجي بهج جبردو أيقونن بهج أمنت دعايو
ስለዚህ ከአሰብ بزي قبر حق بأمنت كم زت أدق نبلا لنا سلازي نازع حسابه مبرهز نبرهام أمسيو أبراهام بقبرو أيكون صديقو بقبرو صديقو أنت زخو النيروس زمك حلو نجر محلو نيرو أمانيو نمانيو زمكه بزو هاي جلس ألنا نجن مش ناب كله غن وصدون خير كاب كالو زبالات كيلو ديو أبراهام كمكة أبكر مكزي أبير ديو كمكة كم تزبالكوه أبزن سلسة مرافات أصبيقنا يرونا موصي زي نبرونا جريو تكدينا زنبرنا أملاح بكريستوس يسوس بأمنة مصدق دبها النجر أنت زي متصنيروس تعاتينا هنا نيرنا أبت عزيز أسكعك عينات كنا تعاتينا نيرنا كل جزء بزعبها مهرات بزعبها فقرك زي أبير كزرب كله قلبات أقوى يا دما نتا مهرات فقر أنت دمقو እግዚአብሔር ምሂሩኒ ክትብል ከለኻስ ካምንታይ ተዘይ ምሂሩ ካስ እንታይ መኾን ካን ይርካ እግዚአብሔር አፍቂሩኒ ክትብል ከለኻስ ካምንታይ ከመይ ገይሩ ታግልባት አይ ሁሉ ጊዜ መሊሳ ነት ፍቅርን ነት ምህረትን ሲ ተድምቆ አብ ካሊፎርኒያ ሓንቲ ሰበይቲ ሰረቅት መጽዮም ሲ አባይ አረጊት ያደማ 74 ዓመት ድገበረት ሰበይቲያ كتحب إلى سنابت كلوزيت آتيا أبت كلوزيت مسأتوت قد ما بالآت أهتو دهرايتهم سرقت سرقوا وقال كل نجاراتهم وسيدهم كيدهم بين أتنا برزا سبيتي الساعتهم مسكدو كتوت الدبلت بعلا زعات أوتوس موسي أي كالت بتعم زحزن تاريكيو أما ودعتها ترغيبا after days كتركب كلا تفلتو ليهم يأداوا تقوريس ترغيبا نمنتاي نموتا كتكالس أصابتها كله سي دميون تقراريس توديو أبا ميتا صني كابز بزجدده من قدي تكادي الناس نبرنا سباتين موسي أبزي نبرلو كونتات زنبرنا إنا أملاك جنا بكريستوس إيسوس نابوغن الرق هاتيات دبحال نجرسي مقطعتو كريستوس يسوس أمسك الوسيدو نعين نأخذكم من جنا كقبلنا كابتي تكادينا يو تعاتينا يزنبرنا كنا تاسي أوصلنا يسوس قويتا سلازي أبراهام قال نجراي نبرون تزلوس متمكه نو بخموا يكونن أبراهامون قلت في إذا صحف كان تهيب يلو شو نابز فترة مراف أثر تحمش تملي سوا تصحف كان تهيب القدر سلسة مالتيو أبراهام بأملاخ أمنه مو إذا نصدق خوينو تقصر له أبراهام كسا مراف أسران أثر تحمش أي أمنه نديلكم حتى وقت الألوت خليهم أبراهام نايم جمريا كسوا أخلوكو بكندي قد يمش كم زي perfect أين تسابون كوين برا ولا بأمنته أبراهام كاب أور ناي كلا داويان مدرك زيابير نبين خابك نقوله أزمارك بيتك حجرك كتمها حديك وزع كبلو خلوكو ملوكو كموجيرو أي وزع نابكارانكو نبوه يزو غيدلو تنكلنا أبي ياسو أب كلنا زلوا أتقصت أجت إمكم أب جبر هواريات ستيفانوس سبك كله تريهم تناي مجمريا أمتات أبو كسا زموت أبكاران تقميتو كوي أبو مسموتي كمن دجنا دم من قد زقت سلا كقتل كلون دم لوط دم ود حوس تمالي يوسيو أبراهام كم زندابلا مسيو مراف أسر تحمش تكبت سحكلو كمن دجنا أجزيابير أي ولا نابز جزيد أبو بزوحات كجبرك تصفى بوه نت تصفى مستوى بوجن شو نت تصفى أنت جبري بلنا آمنه صدق خوينو دم ما تقصرلو هجي باولوس نزي عايز تقصازل أبراهام بمنتهيو صديقو تصفى تواهبوه قال تواهبوه اتقال مستوى بوس آمنه أيراين هجي natural phase بفلت أديو بإكسبيرينس كنا كو سرجري خنجبر كلنا دكتورات قال اتو دكتور ويدما حكمنا زبحال نجرسي قدميو سب كم زحوي فليطنا لنا بزا أبو قال نجرسي قالونا experience دهونا knowledge ويدما information ونالونا بزا أبازا ملكو تاوي امنت زا تقبلنا ياغن سماي كنا يرانا الله ديو يلنكو تشجرنا يمصانال كم زلو وغنا
አመናዮ ኢየሱስ ክርስቶስ ጎይታይ በመርአይ አይኮነን እንመላለስ ንብልኮዚዩ ታመለኮታዊ ድኾነት እምነት ስለዝራዕና በቅድሜናስ ከመ ያለው ገለመለ እናበልና አይኮነን ናይሰብ ምስክርነት ተሰማና ይውስኸልና ኸውን እንበር እታ መጀመሪያ ግን አብልብኻ ዱብ ትብል አብልብኻ አትመጽኮ ምንም ከሙ ይብላል መለኮታዊት ኢየሱስ ክርስቶስ ጎይታይ ስለዚህ አብርሃም አመነ ጽድቅ ሆይኑ ድማ ተቆጽረሉ በግብሩ አይኮነን ህይወቱና ተማሃይሸ ባህሪያቱና ተማሃይሸ መጽዩ አይኮነን ድብለና አይደል አመነ ሲምፕሊሲ አመነ ታእምነትያ ናብ ምንታይ ተምጾ ዘላ ናብ ጽድቂ አምጽያቶ ዘላ አብርሃም አመነ እዚ ድማ ንጽድቂ ተቆጽረሉ እትብል ቃል አብ ሐድሽ ኪዳን 40 ጊዜ ዝኸውን አላ ዛ ቃል እዚ አማለትዩ ተቆጽረሉ በትግርኛ በስተፈላላይ አይነት መንገዲ ተትርጎምያ ዛ ሎጎማታዚያ ተባሃል ቃል ግሪክያ ካብዚ እንደማ 34 ጊዜ ዘአክልሲ ጳውሎስ ይጠቅስዋ ጳውሎስ ድፈትዋ ቃልያ ካብዚ ሁሉ ዘንበብናዮ ሰለስተ አበይት ቃላትዮም ዘሎ ዘን ሰለስተ እንተለው በቃ ታ ክፍል ፈሊጥና ጽድቂ እምነት እዛ ተቆጽረሉ እዚህን ሰለስተን ዝደጋገማ ከሄደ አስሚረልን ነረ ከምዕራፍ 3 ቁጥር 11 ጀምሩ እንተሪሁም በቃ ተደጋጊ ምን ዘለዋ እዚህን ያ እምነት ጽድቂ እምነት ተቆጽረሉ እዚህን በቃ ከሳ ዘሰልቹኩም ሲ ኤቭሪ ላይን አለው አብርሃም አመነ ጽድቅ ድማ ተቆጽረሉ እጅዛ ተቆጽረሉ ወይ ድማ ኢምፒዩቴሽን ማለት ነው ናብ ከመይ ክርዳእና መስለኩ አካውንትና ክንከፍቶ ከለናስ እዳ እንድሕራለና እንተ ኮይናስ ሞርጌጅ አብ ሓንቲ ፔጅ ተሪእና ያምሽ ናይ ባንክ አካውንትና ሞርጌጅ ካ ኢሉ የሪካ ክንድዝለካ ላይን ኦፍ ክሬዲት አውጪኻ እንተ ኮይንካ ሱን የሪካ ባ ዘይተከፍለ ክሬዲት ካርድ እንድሕራለካ እንተ ኮይኑ ክሬዲቱን ክንድዝ ተጠቀም ካለኻ እዝለካ እዳብ ለካ ናይ መኪና እንተለውን ወስኽዎ ከሙ አይነት እዳ ሁሉ ሲ የሪ ህጂ ናይ አብርሃም አካውንት ክክፈት ከሎስ እዳ በእዳ ይነሩ መስዓመነ ግን ናብታ አካውንቱ እዳ ደይኮነስ ጽድቅ ዝባሃል ነገር ሲ አትዩሉ ኢየሱስ ክርስቶስ ጎይታይ እዳ ዘበለና ተደምሰሰስ አብ ክንዱስ ሓደ ሀብቲ ኢየሱስ ክርስቶስ ጎይታይ ጽድቂ ዝባሃል ነገር አትዩሉ ክብርና አምላኽና ይኹን እዚ ተዘይ ሕጊሱና ካለ እኮ የለ ናትናውን እኮ ከከፈት ከሎ አካውንትና ቀደም እዳ እግዚአብሔር ሲ ያሐተና ነሩ አብዛ አድገማን ሲ ገንዘብ ከፊልካ ናብ ክሬዲት ቢሮ ከና ማሐላልፋ ኢና ተይሎ መኻኮ ከቢድ ነገር አብዛ ጉሮሮ ኸየም ክፈላ ለይትን ማልትን ክፈላ ዳድገ ከየለን ስለዚህ እግዚአብሔር ባዕሉ እኮ ዳሐተና ነገር ነሩ ይድብለኩ እግዚአብሔር ባዕሉ ከምታ አንተ ይዝበልኩኩም ትናይ ፍቅር ነገር ከነብሎ ከለናኮ ካምንታይ ትናይ ምህረት ነገር ካምንታይ እግዚአብሔር ሲ በእዳ ድደለና ሰባቲና ነርና እዳ ዝነበረና ሰባቲና ነርና ስለዚህ አብርሃም እዳ በእዳ ዝነበረ ሰብአይ ሓደ ማዓልት ግን ምስዓመነ ይሉና ጳውሎስ ዘፍጥረት አምጽዩ እዳ ዘባሃል ድምስስ ይሉስ ጽድቅ ዘባሃል ሲ አብተ አካውንቱ አትዩሉ እጃ አምላክ ክሪዮ ከሎሲ ስለዛ አመነ እዳ ድባሃል ነገር የብሉን ህጅ ዘለዎ ተቀባልነት ህጅ ዘለዎስ ጽድቂ ዝባሃል ነገር ይዝብለን እዛ መምህልላፍ ትብል ነገር አብ መጽሐፍ ቅዱስ ሰለስተ ናይ መምህልላፍ እዛ መቁጻር ዝብለኩም መምህልላፍ ማለት ያ ናብታ አካውንትኻ ከአቱ ከሎ ካልፍ ከሎ ሰለስተ ጊዜ አበይቲ ናይ ምትህልላፍ ነገራት ኮይኖም አለው እተቀዳማይ ምትህልላፍ ናይ አዳም ኃጢአት ናብ ኩሉ ሰብ ሓሊፉ ዘፍጥረት አዳም ኃጢአት ምስ ገበር ከሎ እታ ኃጢአት እቲ ናይ አዳምና ሔዋን ጥራይ ኮይና ይተረፈት እታ ኃጢአት እቲያስ ናይ ኩሉ ሰብ ያ ኮይና ስለዚህ ተቆጽረ ዝብል እዚ አንጽድቅ ዝተመጸት ገልብጥዋ አዳም ዝገበረው ነገር ሲ
አብ ኩላህናስ ንህናውን ተቆጸርና አቡ ኃጢአት ድብሃል ነገር ሲ ሐሊፉ ሮሜ 3:13 ሮሜ ድማ ምዕራፍ 5:12 በአዳም ሲ ናብ ዓለም ኩሉ እንታይ ገበረ ኃጢአት ድብሃል ነገር ተሐላሊፉ ኃጢአት ድብሃል ነገር መጽዩ ቀዳማይ ምትህልላፍ ቀዳማይ ሙቅጻር እዚአ ተሐለይት ድማ ኃጢአትና ይደቅ ሰባት ድማ ናበይ ሐሊፉ መስለኩም ናብ ክርስቶስ ኢሳይያስ 53 ኃጢአት ኩላትናስ ጾረ አበሳ ሁላትናስ አብልዕልዩ አውደቆ አይነበረን እኮ እሱ አብተ ኃጢአት ሱናትና አይኔሩ ግን እንታይ ኮይኑ ተሐላሊፉ ናበይ ተሐላሊፉ ናብ ክርስቶስ ኢየሱስ ተሐላሊፉ ስለዚህ ናይ አዳም ኃጢአት ናብ ኩሉ ሰብ ሐሊፉ ናይ ኩሉ ሰብ ኃጢአት ድማ ናብ ክርስቶስ ኢየሱስ ሐሊፉ እታ ሳልሳይ ምትሕልላፍ ወይ ድማ ምቁጻር እንብላ ድማ ሎጎማ ታዚያ ድማ እዚአያ ጽድቂ ናይ ክርስቶስ ድማ ናባይን ናባኻትኩምን ሐለፈ ኢየሱስ ክርስቶስ ጎይታይ ክንአምን ከሎናስ በቃ ሰያ ሆይናኮ ህጂ ሰብ ናይ አዳም ኃጢአት ከምዝ ወረሰ አይጨንቆን ብዙ ንምቀባሉ ነታ ናይ ክርስቶስ ጽድቅውን ግን ልክ በኸማ ዘሴም መንገድ ከምዝ መጻት ግን ይጨንቆ ንምእማኑ ወላ ይሸግሩ ስለዚህ በሰለስተ አበይት ምትሕልላፍሲ አብ መጽሐፍ ቅዱስናስ ደተሐላለፉ ነገራት አለው ኃጢአት አዳም ናብ ኩሉ ሰብ ናይ ኩሉ ሰብ ኃጢአት ድማ አብ ክርስቶስ ካላይ ቆሮንቶስ ምዕራፍ 5 ተቆዚ ይኮይኑ ስራን ሃደ ሱስ ለና ማብ መስቀል ኃጢአት ኮነ ይድብሉ ካበይ ዝመጽ ኃጢአት ምንም እኮ በግብሩ ምንም ጻድቅ እኮ ኃጢአት ድብሃል ነገር እኮ ደይገበረይ ናይ ኩላትና ኃጢአት ግን አቡ ሐሊፉ ጽድቅ ክርስቶስ ድማሽኡ ናባና ሐሊፉ ፊልጵ ምዕራፍ 3 ቁጥር 9 እዚ ነግረና ጽድቅ ክርስቶስ ናባና በእምነት ከምዝ ሐለፈ ህራይ ከም ትዝበልኮ ኸልጥፍ መታን ቁጥር 4 ኸይድ ነቲ ዝገብር ግና ተሐሳብ ንወዩ መሊሱ ናበተነ ዘሪእና ዘሎ ነቲ ዝገብር ግና ከም እዳ ሆይኑ እምበር ከም ጸጋ አይኮነን ዝቁጸረሉ ይብለና ዝገብር ነቲ ዝሰርሐሉ አካል በዓል እዳ ይዱ ገብሮ አብዝጎነ ካምፓኒ ከድኩም ተቆጽርኩም ድሕር ሰሪሕኩም ዳሕራይ እቲ ካምፓኒ every day ሰሪሕካ ፓንቻውት ክትገብር ከለኻ በዓል እዳ እንዳገበርካዩ ኢኻ ናይታ ማዓልትቲኣ በሰዓት 50 ቅርሽ ዲያ ሸሞንተ ትባዛሕ አቡ ተቀሚጣላ ስለዚህ ዝሰርሕ ነቲ ዝሰርሐሉ ዘሎ አካልሲ በዓል እዳ ይዝገብሮ ይዝብለና ዘሎ አስሪሁና ሐደኮ እንድሕር ደይ ከፊሉና ክንከሶ ኮይና ሲልና ኮይና ሐልፎኒና ሰብግ ዲል ምሽ ምክንያቱ ሰሪሕና አሉለና ስለዚህ በዓል እዳዩ እጂ አብዘንታ ይዝብለና ዘሎ ነቲ ዝገብር ግና አስቡ ከም እዳ ኮይኑ ይምበር ከም ጸጋ ይኮነን ዝቁጸረሉ አብርሃም ድማ ገለ ነገር ገይሩ ሰሪሁን ተዝኸውን አህሊፈ ዝብሎ ነገር እንተዝህሎስ ንአምላኽሲ እዳሎኒ ኖ ግን ከማ ይኮነን ከም ታንቶ ይዝበልኩኩም ያ አምላኽ ይደሐተና እምበር ንህናና አምላኽ ደህለፍናሉ ነገርሲ የለን ንአምላኽሲ እንሐቶ በዓል እዳ እንገብሮ ነገርሲ የብልና ዳራይ ቁጥር 5 አዚዩ ዘገርም ቃል ይዛረም ማለት ነው ተሆል ክርስትናና መሰረታ አብዚያ ዘል ነቲ ይሉና በትንሐጠ ዘጽድቅ ዘአምን እምበር ዘይገብር ግና እታ እምነቱ ንጽድቂ ትቁጸረሉ ባርሲ ነቲ ነሐጠ ዘጽድቅ ዘአምን እምበር ዘይገብር ግና እምነቱ ንጽድቅ ትቁጸረሉ እታ እምነት አበያ አብ አምላኽ እኮ ያ ከመይ አይነት ያ ነሐጥሲ የጽድቅ ነቲ ነሐጥ ከጽድቅ ዝኽል አምላኽሲ ኑን ድሕር አሚን ካዮስ አቡን ተኾይኑት እምነትካስ እግዚአብሔር ይመስገን እታ ጽድቂ ተባሃል ነገርሲ ረኺብናያ አቲናያ አብ ብሉይ ኪዳን ከመልሰኩምሞ እግዚአብሔር እኮ ከምዚሉሎ ካብ ዘረባ ሐሶት ረሃ አነ ንረሲ አይጽድቆን የሞ
نتنصح نصادقن أيتقتل أنا نرسيسي أيصدقوني እግዚአብሔር ባሉ ይሉ አምሳሌ ምዕራፍ 10 ተሸዋታ ድማ ንሱ ከምዚዩ ንአና ድማ ነትረሲ ድማ አይተጽድቆ ዝብል ሐሳብ አለው ስለዚህ እግዚአብሔር ሲ ንረሲ አይጽድቅኔ ይሉ ዝነበረስ what happened ዳጅ ጳውሎስ ግን እንታይ ይብለናል ንሐጥ ዘጽድቅ ይብለናል ተመልሰሐንቲያ ግናኸ ድኹማት ከለናስ ክርስቶስ በግዚኡ ምእንቲ አመጽቲ ሞተ ሮሜ 5:6 ነግሩናል ምእንቲ አመጽቲ ምእንቲ ነህና ኃጥአን ሰባት ክርስቶስ ስለዚ ሞተዩ ክንጸድቅ ደኻልና ነበር እግዚአብሔር ሲነተ ኃጥሲ አይጸድቅኔ አይተጽድቆውን ይሉ ነው ህጅ እንታይ ተረኽበ ህጅ ዳዝ ተረኽበ ክርስቶስ መይቱ ኢየሱስ ጎይታይ ካብ ቁጥር 6 ክሳዕ 8 ሎሚ ኣብዚኣ 10 ኣብዚ ክፍል እዚ በዋናነት አብርሃም ይተጠቂሱ በኋላይ መንገድ ድማ ንዳዊት የምጾ ንዳዊት ድማ ዘምጻሉ ምክንያት መዝሙር 32 ስለዚ ጠቅሳ ማለት እዩ ካብ ቁጥር 6 ክሳዕ 8 ንመዝሙር 32 እዩ ጳውሎስ ኮት ድገብር ስለዚህ ናይ ዳዊት ነገር አምጪው እንታይሉና ዳዊት ከአ ይሉ ነቲ አምላኽ በዘይ ግብርስ ጽድቅ ዝቆጥረሉ ሰብ ብጹዩ ከም ዝበሎ እቶም አመጾም እተሐድገሎም ኃጢአቶሙን ተኸድነሎም ብጹአን እዮም አምላኽ ኃጢአቱ ዘይ ቆጥረሉ ሰብ ብጹዩ ኢየሱስ ጎይታይ ዳዊት እንታይ ይብላል ድማ ግምጣላ ድማ አሪዮና ዳዊት ጽድቅ ምርካብ ሃደ ነገርዩ ሳድማ ማለት እንታይ ማለት ያ ኃጢአትካ ከህደገልካ ሆሎ እት ኃጢአት ምህዳክ ወይ ድማ ኃጢአት ዘይሙቁጻርውን ናይ እግዚአብሔር ህያብ it's a gift እግዚአብሔር ሲና ኃጢአትካስ አይቆጽረልካን ከኸውን ከሎ ታ ናይ አንተ ወይ ቃል ያኮ ተመጽዘላህጆን ጽድቂ ከቆጽረልካ ከሎ ኃጢአት ከኸደነልካ ከሎ ዳዊት አጸቢቆ ፈልጣ እንዲው አብይወቱስ በሐንቲ ማአልትኮ ግብሪ እንቶ ዋደ በቀጥታ ሰለስተን ናይ 10 ትእዛዛት ክስታይ ካብተን 10 ትእዛዛት ሰለስተን ሲ በቀጥታ ጧጧ አብሉ አፍሪስወን አይተዘሙ ተባሂሉ አይተመነ ተባሂሉ አይተቀተል ተባሂሉ በሐንቲ ጣ አብሉ ወናል ኢንዳይሬክትሊ ድማ ንሁለን ማለት እዩ እዚ ሁሉ ዝሆነ ዳዊት ግና እንታይሉ ይዛረባሉ መስለኩም ኃጢአቱ ተኸድነሉ ሰብ ብጹእ ኃጢአቱ ዘይቁጸረሉ ሰብ ብጹእ it's a gift አብታ ትራያል እንተ ዝመጽ እንተ ዝቀመጥ ነይረሲ ታትግባንስ ንሳይ ነበረትን ነገር ግን አምላኽ ግን ኃጢአታ አይቆጸሮን በደለይ አይቆጸሮን ከማነይሲ ጽድቂ ገሩ ሂቡኒ ጽድቂ ተቆጽሩልኝ አብሉይ ኪዳኑንሲ በግብሩ ዝጸደቀ የለን በእምነት በክርስቶስ ኢየሱስ እዩ እቲ ጽድቂ ዝርከብ እጂ እዚ አኽብልሞ ክዛዝብ መብዛሕቱ ጊዜ እዚ ነገር እዚ ክንሰብክ ከሎና ሰባት ድሽገሩ እሞ በድሕሪው ከም ድላዩ ንበር ማለት ማለት ሲና ኃጢአት ዲኹም ተሰብኩ ከመይ ማለት ገለ ኢሎምሲ ታ ግራት አቶም ነገር እዚያ ጽድቂ ናይ ሓንቲ ማዓልቲ ሞመንት ከም ዝኾነት ዶ ንፈልጥ ጽድቂ ማለት ኮ ናይ ቤት ፍርድ ቋንቋ ስለዚህ አቤት ፍርድ ትመጽ ኬዝካ በድሕሪው በቅድሚው ምናልባት ነውህ ጊዜ ተወሲዱ ተጸኒዩ ኸውንኸ ትዳኛ ግን ሓንቲ ቃል እኮ ያዘውት either you are guilty or ድማ guilty አይኮንካን ስለዚህ ናይ ሓንቲ ሞመንት ነዛ ሞመንት እዚኣ ኣብ ቅድሚ እግዚአብሔር ሲ ጻድቅ ኃጢአትካ በደልካ አይቁጸር ከተባሃል ሲ ናይ ዋን ሞመንት እቲ ቅድሚ ጽድቅ ምርካብና ኣብ ቅድሚ እግዚአብሔር ብንስሐ በእምነት መጺና ድላይና ዘአክል ሰማይ ዝስቀል ክንድጎቦ ዝኸውን ጽቡቕ ነገር ጌርና እንተኾናስ
ንኣና ይጠቅመና ኸውን ንዙርያና ዘለው ሰባት ይጠቅመሙ ኸውን ንማህበረሰብ ይጠቅም ኸውን ግን ኣብ ቅድመ ኣምላክ ግን ምንም ኣብ ቅድመ ኣምላክ ሰብ ኩሉ ሓጢኡ ክብረ ኣምላክ ድማ ስኢኑ ነይሩ ዘን ሰለስተ ምዕራፍ ዝኣጽወን ያ በቃ there is no ካለ መንገዲ ኣይነበረን የለን ኣብ ቅድመ ኣምላክ ክንመጽእ ከለናስ ሓድሽ ካለ ሲስተም ይዘሎ እሱ ድማ ብክርስቶስ ኢየሱስ ዝርከብ ጽድቅዩ ስለዚህ ምንም አይነት ነገር ይሃልወናስ ብቅድሚው ዝገበርናዮ ነገር ጽድቅ ዝባሃለ ክንገዝእ ኣይገብረናን እዩ ናይ ኃጢአት ዕዳ ዝነበረና ሰባቲና ሲኦል ዝባሃል ነገር ንኣና ዝምልከተናን በቃ ዴስቲኒና ንሱ ይነሩ ካው ከውጻና ዝኽእል ማንም ካለ ነገር ኣይነበረን ነገር ግን አምላክ በምህረቱ ንክርስቶስ ኢየሱስ ናብዛ ምድር አምጽዩስ አመስቀል ቀራንዮ ድማ ንሁሉ ኃጢአትና ንሱ ተሰኪሙ ንኃጢአት ድግቦ መቅጻት ሁሉ ናብ ክርስቶስ ኢየሱስ ወረደ ህጅ ክርስቶስ ኢየሱስ አመስቀል ክውል ከሎ ኃጢአት ደበለ ሁሉ ተሰኪሙ ንሱ መቅጻቱ ስለዝወሰደ ህጅ ንክርስቶስ ኢየሱስ ዘአመነ ዘበለ ጽድቅ ይቀበል ግብረ ሐዋርያት 16 ተሰብአይ ሐላው ቤት ማእሰርት ዝነበረ ሰብአይ ተዝክርዎ ይኹ ጳውሎስን ሲላስን እናመስገኑ እናምለኹን ከለውስ ታ ቤት ማእሰርቲ ክሳት እናወጽ ኮይና መቃውህ ዘበለ ሁሉ ካብ ለልዮም ምስተፈትሐ ዳራይሶም ኩላቶም ዘምለጡ መሲል ወንፈሪሁ ገዛ እርሱ ቀትል ዝደለየኖ ኩላህና ብዝለና ይሉ ሓንቲ ሕቶ ሓቲቱ እንታይ ክገብር ይሉ እመን ሲምፕል ነገር ይሉ ሰኻን ድማ ቤትካን ክድህን ይኸ ካብቲ ሁሉ ጥፍዓት كنملتن كندهن متانسي حانتيا أمن ندهريت ملس أبيلو أبراهامون آمنة صدقوا خوينو دما تقوزرل داويتون مامسيو دما اتن كله يقريت هذا بحال نجار درخه بس بأملاخ مهرتيو كم هيابيو it's a gift يلونا يسوع كريستوس قويتاي نلوم مالتي أبزيا كنزازم رسنارنا نبيلنا نسأل مو ودينا هاليلويا هاليلويا ታሪክ የጀመረው ታሪክ የጀመረው ታሪክ የጀመረው ከመስቀሉ ስር ነው ታሪክ የጀመረው ታሪክ የጀመረው ከመስቀሉ ስር ታሪክ የጀመረው ከመስቀሉ ስር ነው ሃሌሉያ የዳውና ዘርጌና እስኪ ነዝ ጎይታ ዘነ ባርኮ ነመስግን ነው ኢየሱስ ጎይታ ሃሌሉያ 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 ካብና የዘላለም ጥፋትን ሞትን ዘውፃና እግዚአብሔር ሃሌሉያ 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 በወዱ በክርስቶስ ኢየሱስ በእምነት ጽድቅን ረክብ ዝገበረና እግዚአብሔር ሃሌሉያ ነመስግን ነው እስኪ ካብ ጸልማት ናብ ብርሃን ሃሌሉያ ካብ ሞት ናብ ህይወት ዘስገረና አምላክ ነመስግን ነው እግዚአብሔር ይባረክ ካብ አዳም ናብ ክርስቶስ ዘእተወና ሃሌሉያ ስምካ ይባረክ ነመስግነካለና ሃሌሉያ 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 ተመስገን እግዚአብሔር አምላክና
ተመስገን እግዚአብሔር አምላኽና በልዎ እስኪ ሃሌሉያ የዳውኩም ዘርጊህኩም ንመወዳእታ ጊዜ እስኪ ሃሌሉያ ነዚ ጎይታ ዘባረኽዎ አመስግንዎ ሃሌሉያ ወሊድካ ኒኻ ብሞትካ ፍረጻዕርኻ ናይድምካ ወሊድካ ኒኻ ብሞትካ ፍረጻዕርኻ ናይድምካ ስለይዝ ወዓልካ ኣብ መስቀል ቀራንዮ ነዝንያታ ነፍሰይ ንስምካ ተዕብዮ ስለይዝ ወዓልካ ኣብ መስቀል ቀራንዮ ነዝንያታ ነፍሰይ ንስምካ ተዕብዮ ፍቅሪ እንዲኻ ኢየሱስ ባሪኻ ኢየሱስ ባሪኻ ጾሪ ወሲድካዮ ትመስቀል ንዓይዘ ጎበጦ ብዙሕ ዘመን ጾሪ ወሲድካዮ ትመስቀል ንዓይዘ ጎበጦ ብዙሕ ዘመን وتحارى يسوس على يوتني استرافو رجلي بالسنة وتحارى يسوس على يوتني استرافو رجلي بالسنة فقري
ዝወደቀ አምላኽ ሃሌሉያ ናይ ዘላለም አምላኽ ቅዱስ እግዚአብሔር ደጊምና በጎይታ በክርስቶስ ኢየሱስ ስም ነመስግነካለና እቲ በክርስቶስ ኢየሱስ ዝገበርካልና ነገር ዘሚርና ተዛሪብና ሰቢኽና አመስግንና እግዚአብሔር አቦይ ክንውድኦ ዘይንኽእል ግና እግዚአብሔር አምላኽና ብዘሎና ቃላት ብንኽእሎ እግዚአብሔር አቦይ ኩሉ ቋንቋ ስለቲ ኩሉ ዝገበርካልና ነገር ስለቲ በክርስቶስ ኢየሱስ ዝኾነልና ነገር ኩሉ በኢየሱስ ክርስቶስ ስም ተመስገን ንብለካለና ለኽና እግዚአብሔር መመሊስና ተስተገብረልና ነገር ክንዝክር ካበይ ከምዝወፃና እግዚአብሔር አምላኽ በኢየሱስ ክርስቶስ ስም ክንዝክር ከምንታይ አይነት እግዚአብሔር አቦይ ዘስካሕክሕ መፈጸምታ ከምዝድሓና እግዚአብሔር አቦይ ለልብ ነፍስ ወከፍና እግዚአብሔር አቦይ ከተዘኻኽረና ተስተገብረልና ነገር ድማ እናስተብሃልና እግዚአብሔር አቦይ ፍቅር ክርስቶስ ኣብ ልብና እናነደደ ስለተገብረልና ነገር ሁሉ እግዚአብሔር አቦይ كنمسكن كنخبرك زقبأك كله غنبك متان بيسوع كريستوس سم أتصلي الله سلازم ألتي سلاز رفدي سله ياوك ألكا سلا منفسك سله اللونخا سلا كله نمسكنك كلنا زيابير أملاخ يبارككم تسقو يبزحلكم سلام دما يهابكم قصو يبرحلكم أبتخدوا وزبله كل موجس إخزيابير كبر إخزيابير يقدم لكم دقيتات صلاتكم بشمي يسوع كريستوس ورسول ناتكم زخون زبله كل بأملاخ دتحل ودتبارك يخون برهانكم ممليسو يدمك سمونكم زتبارك يخون إخزيابير يبارككم سلام እምነት አለኒ